على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ሕብረተሰብ እያ። ኣብ ምንባይ ደቅና ከምቲ ኣስዒበ ወይ ከዓ ቀዲመ ዝገለጽክዎ፣ ጽኑዕ ዝኾነ ናይ ምንባይ ሲስተም ክህልወና መሰረታዊ እዩ። እሱ ማለት ከዓ እቲ ካብ ወላድን ወካብ ወላዲትን ዝመሓላለፍ ዝመጽእ መምርሒ፣ ዝመጽእ ናይ ምንባይ ስራሓት ኩሉ ድሳነ፣ ድሰማማዕ እምበር ዝጋራጮ ክኸውን የብሉን። ጥራሕ እንድሕር ከምዚ ጌርና ማለት ሲ እንድሕር ደኣ ክልቲኡ፣ ናይ ክልቲኦም ናይ ወላድን ናይ ወላዲትን ዝሳነ ኮይኑ፣ ዝሰማማዕ ኮይኑ ጥራሕ እዩ ኣድማዕነት ክህልወና ዝኽእል። በዚ ምኽንያት እዚ ኩሉ ግዜ ክናቢ ኮልና ደቅና ምስናይ ማለት ወላድን ወላዲትን ተሳንዮም፣ ተሰማሚዖም ብሓንሳብ ኮይኖም ዝሰርሕዎ ስራሕ እዩ ማለት እዩ። ኣብ ርእሲ እዚ ኸዓ ከምቲ ኣቐዲመ ዝበልክዎ፣ ውላድ ስለ ካብ መድረኽ ናብ መድረኽ ዝምዕብል ማለት ኣብቲ ናይ ምዕባሊኡ ብዝተፈላለዩ መድረኻት ስለ ዝሓልፍ፣ ንሕና ከም ወለዲ ኸዓ ቀንዲ ስራሕና ነዚ ምዕባለ እዚ ሓገዝትን ነዚ ምዕባለ እዚ ደገፍትን ስለ ዝኾነ እቲ ቀንዲ ስራሕና። ስለዚ ምስቲ ናይ ጽኑዕ ዝኾነ ናይ ምንባይ ሲስተም ምህላውና ምስኡ ኸዓ ዝተዓጻጸፍ ማለት ምስቲ ምዕባለ ናይ ውላድና ዝኸይድ ክኸውን ከም ዘለዎ እውን ሓቢረ ኣለኹ ማለት እዩ። ሶ ሕጂ እታ ዝሓለፈት መድረኽ እንታይ ኢና ኢልና? ካብ 1 ዓመት ስጋዕ 2፣ ማለት ካብ 1 ስጋዕ 2 ንዝዕድሚኦም ውላድ፣ ኦኬ፣ ኣብዚ መድረኽ እዚ እንታይ ዕላማ ክህልወና ኣለዎ? ክልቴና ወላድን ወላዲትን ብሓንሳብ ኮይንና ክንበጽሖ ዘለና ዕላማ እንታይ እዩ? ገሊጸ ነይረ ማለት እዩ። ኣብዚ ክፋል እዚ እቶም ካብ 3 ስጋዕ 5 ዓመት እያ ካልኣይቲ መድረኽ እንድያ ኣብቲ ምዕባለ ናይ ደቅና ካብ 3 ስጋዕ 5 ዘለዉ ኣብዛ ዕድመ እዚኣ ብሓንሳብ ወላዲን ወላዲትን ብሓንሳብ ኮይኖም ክበጽሕዎ ዝኽእሉ ዕላማ እንታይ እዩ እንድሕር ኢልና፣ ቀዳማይ ነገር ክንፈልጣ ዘለና ኣብዚ ውላድ ኣብቲ ዝሓለፈ መድረኽ ኣብ ወላዲቱ ወላዲኡን ብዙሕ ምጉዝጓዝ ወይ ከዓ ተጸጋዕነት ኣለዎ። እሶም እዮም ዳርጋ ዝበዝሐ ነገራት ኣብ ህይወቱ ዝገብርዎ እሳቶም እዮም ነይሮም። ሕጂ ግን ኣብዛ መድረኽ እዚኣ፣ ኣብዛ ሓዳሽ መድረኽ፣ ኣብዛ ካልኣይቲ መድረኽ ማለት እየ፣ ኣብኣ ማለት ውላድ ኣብ ነብሱ ክሙርከስ ይጅምር ኣሎ ማለት እዩ። እቲ መባእታዊ፣ እቲ መሰረታዊ ናይ ኣብ ርእስኻ ምሙርካስ ሕጂ ይጅምር ዘሎ ኣብዛ መድረኽ እዚኣ። ኦኬ፣ ክገንን ኢኻ ማለት ሲ ዓብዪ ግደ ክጻወት እዩ ህይወት ናይ እቲ ውላድ ማለት እዩ። ሶ ሕጂ እዚ ምዕባለ እዚ፣ እዚ ዝምባሌ እዚ ኣብ ርእስኻ ምሙርካስ እንታይ ማለት እዩ? ቀዳማይ ነገር ካብ ወለዲ ቁሩብ ይፍለይ ኣሎ ማለት እዩ። ካብኣቶም ልቕቕ ይብል ኣሎ። ኦኬ፣ ሶ እዚ ናይ ፊሳል ወይ ከዓ ናይ ልቕቕ ምባል ፕሮሰስ ማለት እዩ። ዝጠቡብ ዝነበረ፣ ኦኬ፣ ሕጂ ጠቡብ የለን። ኦኬ፣ ማለት ብእግሩ ከዓ ብዙሕ ማለት ሞር ኮንፊደንት ኮይኑ ይኸይድ ኣሎ ማለት እዩ። ኦኬ፣ ሶ እዚ ኩሉ ናይ ምልቃቕ ፕሮሰስ እዩ እዚ። ኦኬ፣ ምልቃቕ ማለት ከዓ ፍልይ ይብል ኣሎ ካብ ወላዲቱ። ኦኬ፣ ሶ እዚ ፕሮሰስ እዚ ደገፍ የድልዮ እዩ። ማለት ሴፍ ዝኾነ ማለት ሲ፣ ኣምን ዝኾነ ዓይነት ምልቃቕ ክኸውን እዩ እቲ ዝበለፀ። ብከምኡ ከዓ ንሕና ኣብዚ ዓብዪ ግደ ንፃወት ክልቴና ማለት እዩ፣ ወላዲትን ወላድን። ኦኬ፣ ሶ እዚ ከዓ ደገፍ የድልዮ እዩ፣ ሓገዝ የድልዮ እዩ። ሕጂ ኣብቲ ዝሓለፈ 2 ዓመት ናይ ሰውነታዊ ምዕባለ ቀዳምነት ነይርዎ ማለት እዩ፣ ወይ ከዓ ዓብዪ ግደ ፃወት ነይሩ። ኣብኡ ብዙሕ ፍልልያት ርኢና ማለት እዩ። ብቅልጡፍ እዋን ብዙሕ ዓይነት ምዕባለ ገይሩ ኣሎ ኣብ ናይ ሰውነታዊ። ኦኬ፣ ሶ ኣብዚኣ ከዓ ናይ ስምዒታዊ ማለት ኢሞሽናል ምዕባለ ክገብር እዩ ማለት እዩ። ኦኬ፣ እሳ ከዓ ዓባይ ግደ እያ ክትፃወት ኣብዚ። ኦኬ፣ ስምዒቱ እንዳተረድኦ ክኸይድ እዩ። እንታይ ዓይነት ስምዒት ኣለዎ እንዳተረድኦ ክኸይድ እዩ፣ እንዳፈለጠ ክኸይድ እዩ። ኦኬ፣ ሶ ካብ 3 ስጋዕ 5 ከማን ናይ ካልኦት ስምዒት ከማን እንዳተረድኦ ክኸይድ እዩ። ኦኬ፣ ሶ ኣብቲ ናይ ስምዒት ናይ ኢሞሽናል ንብሎ እንታይ ሽሙ ምዕባለ ኣብኡ ዕብየት ከርኢ ማለት እዩ፣ which is good ያኒ። ኦኬ፣ ኣብታ ዝሓለፈት መድረኽ ኣብ ስምዒቱ ብዙሕ ኮንትሮል ኣይነበሮን። ኦኬ፣ ግን ሕጂ ከዓ ካብ 3 ስጋዕ 5 እዚ ኮንትሮል እንዳ በሰለ ማለት እንዳማዕበለ ናይ ሰልፍ ኮንትሮል ክኸይድ እዩ ማለት እዩ፣ ክግስግስ እዩ፣ ክምዕብል እዩ። ሶ ኣብዚ እዋን እዚ ማለት እቲ ዝርከብ ዘሎ ምዕባለታት ማለት ፍልይ ዝበለ ፅቡቕ እንዳኾነ እዩ ዝኸይድ ዘሎ ማለት እዩ። ብሕልፊ ከዓ እቲኣ ናይ ርእሰ ምምርኳስ ኣብ ርእሱ፣ ብርእሱ ምምሕዳር ዓይነት እዚኣ ማለት ሲ ነብሱ ብነብሱ ምኻያድ ዝምባሌ ትመፅእ ደላ እሳ ወሳኒት እያ፣ ማለት ኣገዳሲት እያ። ብከምኡ ኣብዚ ንሕና ክንድግፎ ኢና ዘለና። ባዕሉ ክገብር ክደሊ እዩ ነገራት ብዙሕ። ኦኬ፣ ፅቡቕ፣ እዋ፣ ንድግፋ ኣለና፣ ክንሕግዛ ኣለና ከዓ። ኦኬ፣ ባዕሉ ክሰርሕ ክደሊ እዩ፣ ባዕሉ ኣክቲቭ ክኸውን ክደሊ እዩ። ፅቡቕ። ምክንያቱ ሕጂ እንድሕር ደኣ ነዚ ነገር እዚ ደይሰራሕናሉ፣ ኣብቲ ዝመፅእ ዘሎ መድረኻት ከድልየና እዩ እዚታት። ማለት ሲ ክንሓቶ ኢና ባዕሉ ብነፍሱ፣ ኣብ ነብሱ ክምርኮስ፣ ኣብ ነብሱ፣ ብነብሱ ክኸይድ። ኦኬ፣ ሶ ሕጂ ኣብዚ እዋን እዚ እቲ ወላ ደቂቕ ይኹን እምበር፣ ወላ ንኡስ ዓይነት ምዕባለ ይኹን እምበር፣ ኣብዚኣ እዋን እዚኣ ኢና ንሕና ብብዙሕ ክንድግፎ ዘለና፣ ክንሽጅዖ ዘለና፣ ከነበራትዖ ዘለና ማለት እዩ። ኦኬ፣ ምክንያቱ እዚ ሓደ ወሳኒ ነገር እዩ። ኣብ ህይወቱ ሙሉእ ሲ ዓብዪ ግደ ክፃወት ዝኽእል ነገር ስለ ዝኾነ። ኦኬ፣ ሶ ኣብዛ እዋን እዚኣ ሕጂ ማለት ዓብዪ ግደ ዝፃወቱ ኣብ ህይወቱ፣ ማለት ኣብቲኣ ዝሓለፈት መድረኽ ኣዲኡ እቲ ዝዓበየ ግደ ኣዲኡ እያ ትፃወት ነይራ። ኦኬ፣ ኣቦኡ ከዓ ኦፍ ኮርስ። ሕጂ ግን ኣብዛ መድረኽ እዚኣ ምስቲ ናይ ኣገዳስነት ናይ ወለዲ ማለት ናይ ኣደ ናይ ኣቦን ምስኡ ከዓ ክንድኡ ዝኾኑ ዕድመ ኣቆልዑት የድልይዎ ማለት እዩ። እሶም ዓብዪ ግደ ክፃወቱ እዮም ኣብ ህይወቱ። ብከምኡ ከዓ እዚኣ ኣብዚ ህይወት እዚ ኣብዛ መድረኽ እዚኣ ናይ መዋእል ህፃናት ገለ ዘድልየላ እዋን እያ ማለት እዩ። ኦኬ፣ ምክንያቱ ክንድኡ ዝኾኑ ኣቆልዑት እዮም ማለት ከድልይዎ እዮም። እሶም ሞር ኢንፍሉዌንስ ኣለዎም። ብሕልፊ ኣብቲ ናይ ስምዒታዊ ኣብቲ ናይ ኢሞሽናል ምዕባለ እቲ ብድሆታት ድመፅእ ካብ ክንድኡ ዝኾኑ ዕድሜታት የድሊ ማለት እዩ። ኦኬ፣ ንኣብነት ከምዚ ፍራስትሬሽን ቶለራንስ ከድልዮ እዩ። ማለት እዚ ከዓ ከምዚ ደጉሂ ነገራት ክረክብ ከሎሲ ኣብኡ ነብሱ ክሕዝ ከድልዮ እዩ። ኦኬ፣ ቶለራንት ክኸውን ኣለዎ ከምዚታት። ንኣብነት እቶም ኣቆልዑት ገለ ተወሲዶምሉ ካብቲ መፃወቲ ናቱ ከመይ ገይሩ እዩ ክምልሰሎም? ከመይ ገይሩ እንታይ ዓይነት ሪኣክሽን እዩ ከርኢ? ኦኬ፣ እዚ ምስቶም ኣቆልዑት ክንድኡ ዝኾኑ ሓቢሩ ክጻወት ከሎ፣ ክሰርሕ ከሎ ዝመሃሮ ነገራት እዩ ማለት እዩ። ኦኬ፣ ሶ ዝኾነ ኮይኑ እዚኣ መድረኽ እዚኣ ኣብ ርእሱ ዝምርኮሰላ ስለ ዝኾነት፣ ብዙሕ ነገራት ማለት፣ ካብ 3 ስጋዕ 5 ብዙሕ ነገራት ኣሎ ክኽእሎ እዩ። ኦኬ፣ ናይ ከም ስኑ ምሕጻብ ንኣብነት ክኽእሎ እዩ ኣብዚ መድረኽ እዚ። ኦኬ፣ ክዳውንቱ ከዳድና፣ ጫምኡ ከዳድና፣ እዚታት ኩሉ ባዕሉ ከተግብሮ ዝኽእል ነገራት እዩ። ንሕና እውን ክንድግፎን ዕድል ክንህቦን እዩ ዝግባእ። ወላ እኮ ብጽፈት ኣይግበሮ፣ ብልክዕ ኣይግበሮ፣ ግን እቲ ዘድሊ ፉርሳ ወይ ከዓ ቻንስ፣ ኦፖርቹኒቲ፣ እቲ ዕድላት ግን ክወሃብ ኣለዎ። ምኽንያቱ ኣብዚኣ እዋን እዚኣ፣ እቲ ናይ ኣብ ርእሰ ምምርኳስ ስለ ክብርትዕ ዘለዎ ከድልየና እዩ ኸዓ ንዳሕራይ። ኦኬ፣ ብሕልፊ እዚኣ መድረኽ እዚኣ ኸዓ ብምቅርራብ ንትምህርቲ ትፍለጥ መድረኽ እያ ያዕኒ። ኦኬ፣ ሶ ውላድ ዝገብሮ ነገራት፣ ዝጻወቶ ጸወታታት፣ ዝነጥፎ ንጥፈታት ኩሉ ከም ምድላው ንትምህርቲ ማለት እዩ። ኦኬ፣ ሶ እቲ ናይ ምንቅስቃስ ተኾይኑ፣ ናይ ፊዚካል ዴቨሎፕመንት ተኾይኑ፣ ዕብይ ዝበሉ ምንቅስቃሳት ኣለዉ፣ ደቀቕቲ ምንቅስቃሳት ኣለዉ። እዚኦም ክልተ ዓይነት ምንቅስቃሳት ኣብ ህይወቱ ክህልዎም ኣለዉ። እቶም ዓበይቲ ንብሎም ከም ምጉያይ፣ ከም ምሕኳር፣ ከም ማለት ምንጣር ዓይነት፣ ምዝላል። ኦኬ፣ እዚ ዓይነት ምንቅስቃሳት ዕብይ ዝበለ ኢና ንብሎ። ዳሕራይ ከዓ ረቂቕ፣ ደቂቕ ከዓ ኣሎ። ከምዚ ምሕንጣጥ ዓይነት። ምኽንያቱ እዚ ጽቡቕ ዓይነት ምድላው ንትምህርቲ ማለት እዩ። ሶ ሕጂ ክልቴና ወለዲ ብሓንሳብ ኮይና ንውላድና እዛ መድረኽ እዚኣ ብጽቡቕ ከም ዝዕወታ ንግበር። ለኣኑ ብጣዕሚ ሓሳስ ዝኾነት መድረኽ፣ ኩሉ እቲ መድረኻት ሓሳስ መድረኻት እዩ። ብሕልፊ እዚኣ ከዓ ኣብቲ ናይ ትምህርቲ ምድላው ስለ ዓቢ ግደ ትጻወት፣ ሶ ክልቴና ብሓንሳብ ኮይና። ጠብዓን እዚኣ ዕድመ እዚኣ ብዙሕ ናይ ምቅዋም ተግባራት ክንርኢ ኢና ካብ ደቅና። ሶ ሕጂ ክልቴና ተሪርና፣ ብጽቡቕ ጸኒዕና እንድሕር ደኣ ከይድናያ፣ ሓሊፍናያ እዚኣ መድረኽ እዚኣ፣ ኣብ ህይወት ደቅና ጽቡቕ ምድላው ንፈጥር ኣለና ማለት እዩ። ኦኬ፣ ሶ እንሻኣላህ ኣብቲ ዝመጽእ ዘሎ ክፋል ከዓ እቲ ተሪፉ ዘሎ መድረኻት ክጠቕሰ እየ ማለት እዩ ብኢዝኒላሂ ተዓላ። ሶ ክሳብ ንራኸብ ብሰላም የራኽበና። ኣሰላሙ ዓለይኩም ወረሕመቱላሂ ወበረካቱ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.